مستيات بيتنا ካብ ከተማ ዋሽንተን ዲሲ ሕብራት መንግስታት ኣሜሪካ ግዝያዊ ስቱድዮ መስትያት ቤትና ምሳኹም ዘለኹ ዘከራስ ክብር ኣቤ ሎሚ 17 ሰነ 2022 እዩ ንሎሚ ቀሪብናዮ ዘለና ትሕዝቶ ስርዓት ግደፍ ኣብ ኣሜሪካን ካልኦት ሃገራትን ዘለዎ ናይ ዲፕሎማሲ ግልብጥብጥን ንዓና ንኤርትራውያን ቀዳማይ ጸላኢና መን ምዃኑ ብኸመይ ከእምነና ከም ዝፍትንን ክንርኢ ኢና ኣሜሪካ ናይ በሓቂ ቀዳመይቲ ጸላኢት ህዝቢ ኤርትራ ድያ ኣይኮነትን ከኣ ኣብቲ መደብና ክንዝርዝሮ ኢና ምሳና ጽንሑ Thank you so much for your warm welcome, which makes my daughter and me and my party feel so much at home. I am so pleased to be here at this primary health care clinic and to see firsthand your country's efforts to build on its new peace and independence. And I am delighted to be ending my trip through Africa in Africa's newest nation. The babies are so good. Thank you. እቲ ናይ በሓቂ ጸላኢና መን እዩ ምምሕዳር ዋሽንተን ወላስ ምምሕዳር ኣስመራ ድኻታት ስደተኛታት ተስፋ ዝተሓረመናን ዕቡሳት ኣፍን ዝገበረና ንፈልጦ ዶ ጸላኢኻ መቸም ኣነ እየ ጸላኢኻ ኣይብለካን እዩ ህግደፍ ከኣ ናይ ህዝቢ ኤርትራ ጸላኢ ንሱ በዕሉ ክነሱ ኣእዳው ናብ ካልኦት እናቐሰረ ግን ጻድቕ ክመስል ዝዋውዕ ምእሳር ኣይሓመቐን ኣሜሪካ ግን እታ ናይ ዝኹሉ ኮይናዮ ዘለና ቀንዲ ተሓታቲት ሃገር ድያ ካብ መዓስን ብኸመይን የኸ ኣሜሪካ ጸላኢት ህዝቢ ኤርትራ ኮይና ብርግጽ ኣሜሪካ ካብ ንረብሓ ህዝቢ ኤርትራ ንረብሓ ህዝቢ ኣሜሪካ እትሰርሕ ንዕኡ እያ ኸኣ ተቐድም ኩለን ሃገራት ዓለም እውን ከምኡ ክኾና ትጽበዮ ነገር እዩ ንህዝቢ ኤርትራ ጨፍሊቑ ሒዙ ብማእሰርትን ስደትን ብምስዋርን ግህሰት ሰብኣዊ መሰልን ሒዝዎ ዘሎ ግን ስርዓት ግደፍ እዩ ማይ ስርዋን ዓዲ ኣበይቶን ኣብ ኒውዮርክን ኣብ ዋሽንተንን ኣይኮናን ዘለዋ ምምሕዳር ዋሽንተን ጸላኢና እንተዝኸውን እውን ህዝቢ ኤርትራ ናብ ኣሜሪካ ብስደት ንኽኣቱ ጸደፍደፍ ኣይምበለን ህዝብና ካብታ ህግደፍ ዝቆጻጸራ ኤርትራ ኣምሊጡ ናብታ ጸላኢቱ ከም ዝኾነት ዝተነግሮ ኣሜሪካ ንምእታው ከመ ዓይነት መስገደል ከም ዝሰግር እቶም ኣብ ኣሜሪካ ዝቕመጡ ኣማኢት ኣሽሓት ኤርትራውያን ይፈልጥዎ እዮም ኣሜሪካ ምናልባት ንረብሓ ሃገራ ዝሕሉ ንዓና ዘይጠቅም ናይ ወፃኢ ፖሊሲ ክህልዋ ይኽእል እዩ ብቐንዱ ግን ቀዳመይቲ ጸላኢት ህዝቢ ኤርትራ ኣሜሪካ እያ ንዝበሃል ስነመጎት ምምርማሩ ኣገዳሲ እዩ ከምቲ ኣብ መእተዊ እዚ ቪድዮ ዝተዓዘብኩሞ ስርዓት ግደፍ ነታ ታሪኻዊት ጸላኢተይ ዝበላ ኣሜሪካ ናብ ሃገሩ ዓዲሙ ንበዓልቲ ቤት መርሓ ኣሜሪካ ነበር ቢል ክሊንተን ማለት ንሂላሪ ክሊንተን ጥልፊ ከዲኑ ዕምባባ እናነጸገ ናይ እምባደርሆ መደበር ጥዕና ንኽትምርቕ ዓዲሙዋ ነይሩ ሂላሪ ክሊንተን ምስ ጓላ ናብ ኣስመራ ኣብ ዝኣተዋሉ ኸኣ ህዝቢ ብድሙቕ ኣገባቢዩ ተቐቢልዎን ሎሚ ግን እታ ታሪኻዊት ጸላኢትና ትበሃል ዝነበረት ሩስያ ማለት ንስርዓት ደርግ ዘመናዊ ኣጽዋር ዘዕጠቐት ጥራሕ ዘይኮነትስ ክሳብ ንህዝቢ ኤርትራ ብነፋሪት ክድብድቡ ምኩራት ፓይሎታት ዝወፈየት ሃገር ፈታዊት ኩምያ ተባሂልና ዓለም ሙሉእ ኣንጻራ ደው ኢሉ ኣብ ዘድመጸሉ ኤርትራ ንበይና ኣብ ጎኒ ሩስያ ደው ከም ዝበለት ስርዓት ግደፍ ድምፂ ሂቦ ፑቲን እቲ ኣብ እዋን ቃልሲ ህዝቢ ኤርትራ ናይ ሕብረት ሶቪየት ናይ ስለያ ሓላፊ ኮይኑ ኤርትራ ትበሃል ሃገር ክትምስረት የብላን ኢሉ ንኮሙኒስታዊ ስርዓት ደርግ ዝተሓባበር ዝነበረ ሰብ ሎሚ بعين سرعة تقدف جغنا جغانو تباهيلو
ኣብ ዓለም ዘሎ ኩሉ ሓጢያት ኣሜሪካ ትውሰዶ ስለ ዝተባሃለ ከዓ ናይ ዝኾነ ዝፍጠር ፀገም ከም ጠንቂ ወይ ምኽንያት ምምሕዳር ዋሽንተን ከም ዝኾነ ይንገረና ኣሎ። እታ ጸላኢት ህዝቢ ኤርትራ ዝተባህለት ኣሜሪካ ግን ኣብ ማእከል ኣስመራ ሰፊሕ ኤምባሲ ከፊታ ክሳብ ሕጂ ትንቀሳቐስ ኣላ። ኤርትራ እውን ኣብ ዋሽንተን ከመይ ዝበለ ኤምባሲ ኣለዋ። እዚ ክንብል እንከለና ንኣሜሪካ ንምሕላቕ ወይ ኣሜሪካ ጌጋታት የብላን ንምባል ዘይኮነ ቀንዲ ጸላኢና ስርዓት ህግደፍ ምዃኑ ንምብራህ እዩ። ኣሜሪካ ወያነ እናበልካ ነብስኻ ምትላል ጽባሕ ክሳርኡ ክበዝሓና እዩ። ስርዓት ህግደፍ ንዕኡ ኣብ ዘርበሖ እዋን ምስ ዝኾነት ሃገር ዝምድና ክፈጥርን ዕምባባ ክነጽግን ሕፍር ዘይብል ስርዓት እዩ። እቲ ሎሚ ዝነገረና ኩሉ ጽባሕ ብግልባጡ ከዘንተወልና ስኽፋ ይብሎን እዩ። ኢሳያስ ትማሊ መግዛእቲ ኣምሓራ ብምባል ኣብ ልዕሊ ኣምሓራ ሰፍ ዘይብል ናይ ጽልኢ ፕሮፓጋንዳ ይነዝሕ ከም ዘይነበረ ሎሚ ግን ክሳብ ናብ ጎንደር ከይዱ ኣሕዋትና ምዃኖም እቲ ኣብ እዋን ቃልሲ ኣምሓራ ዝብል ናይ ጽልኢ ጎስጓስ ንጥቀመሉ ዝነበርና ጌጋ ምንባሩ ባዕሉ ነጊሩና። ተጋሩ መቓልስትና ፍርቂ ጎድንና ይበሃል ከም ዘይነበረ ሎሚ ወያነ ሕንጉጉ ኤርትራ ምዃኑ ይስበኸና ኣሎ። እቲ ሕመቕ ግን ኣባና እዩ ዘሎ። ነቲ ቀንዲ ጸላኢና ኣብ ክንዲ ነቋምት ነቲ ጸላኢና ጸላኢኹም እዩ ዝበለና ክንጭፍጭፍ ከይደቀስና ንሓድር ኣለና። በሉ ምንባር ኣይድገምን እዩ። ድሮውን እቲ ምረት ነዊሕና ኣሎ እሞ ሙሉእ ናይ ቃልሲ ኣድህቦና ናብ ህግደፍ ጥራሕ ንግበሮ።
مستيات بيتنا مستيات بيتنا نحكينا مثل إرتران من صغراء استفعل صحفات تنقص مسلتاتن قال محتتاتن حيزا بذكريات كبر أب إنها ترعلوات تقرب مدبيا كفوت لساني من يزعصوني عيسجدن علي عبطاقوت ملاخي كطاوخي قنا مسلي فتحي